ዳግማይ ሰላምታና ይብጻሕኩም ክቡራትን ክቡራንን፣ 6:30 ኮይኑ ኣሎ። ምሉእ ዜና ናባኹም ከነብሎ ኢና። ኣሮን ኣንዳይ ምስ ቴክኒሻን ቅሳነት ገብረ መስቀል ብሓባር ኢና። መኸተ ምቁጽጻር ወራር ኣንበጣ ይቕጽል ኣሎ። ኣብ ሆስፒታል ባጽዕ መእለይ ውጽዓት ናጽላታት ኣገልግሎት ጀሚሩ። ኣብ ፓኪስታን ብዝተኻየደ ሽበራዊ መጥቃዕቲ ቦምብ ብውሕዱ ሸውዓተ ሰባት ከም እተቐትሉን ልዕሊ 80 ከም ዝቖሰሉን ተቓሊሑ። ኣብ ካሊፎርንያ ብዝተኸስተ ሓደጋ ባርዕ መሮር ከቢድ ንዋታውን ኣከባብያውን ዕንወት ወሪዱ። ዝርዝሩ። ካብ ኢትዮጵያ ብቐጻሊ ማዕበላት ንዝሳግም ዘሎ ይኹን ኣብ ውሽጢ ሃገር ዝጽፈ ዘሎ ኣንበጣ ምድረ በዳ ንምምካት ኣብ ዝተፈላለያ ዞባታት ሃገርና ኣድማዒ ናይ ምቁጽጻር ንጥፈታት ይቕጽል ከም ዘሎ ሚኒስትሪ ሕርሻ ገሊጹ። በዚ መሰረት ነቲ ብተደጋጋሚ ናብ ዞባ ደቡብ ዝኣቱ ዘሎ ዕስለታት ኣንበጣ ንምጥፋእ ኣብ ንኡስ ዞባታት ዓዲ ቀይሕ፣ እምኒ ሓይሊ፣ ጽሮና፣ ዓዲ ዃላ፣ መንደፈራን ካልኦትን ብልዑል ተወፋይነት ኣባላት ሓይልታት ምክልኻል፣ ምምሕዳራት፣ ነበርትን ክኢላታት ሕርሻን ዕቱብ ንጥፈታት ይካየድ ከም ዘሎ ካብቲ ቦታ ዝተረኽበ ሓበሬታ የነጽር። ዛጊት ተረኺቡ ብዘሎ ሓበሬታ ክሳብ 25 ጥቅምቲ ኣንበጣ ዓሲልዎ ኣብ ዝነበረ ልዕሊ 80 ሄክታር ልዕሊ 800 ሄክታር ጸረ ባልዕ መድሃኒት ክንጸግ እንከሎ፣ ድሕሪኡ ኣብ ዝሰዓበ መዓልታት ንዝቐጸለ ወራር ኣንበጣ ንምምካት ሓያል ምርብራብ ይካየድ ኣሎ። እዚ ከምዚ ኢሉ እንከሎ፣ ኣብ ዞባ ማእከል ንዞባ ጋላ ነፍሒ ኣብ ምምሕዳራት ከባቢ ሰላዕ ዳዕሮ ኣብ ልዕሊ 200 ሄክታር መሬት ዝዓሰለ ኣንበጣ ምድረ በዳ ብልዑል ውህደት ዝምልከተን ኣካላትን ህዝብን ኣብ ትሕቲ ቁጽጽር ከም ዝወዓለ ኣብ ምውሃድ ናይቲ ወፍሪ ካብ ዝተሳተፉ ኣካየድቲ ስራሕ ምምሕዳር ከባቢ ሰላዕ ዳዕሮ ወይዘሮ ኣልማዝ ዳንኤል፣ ኣነባበሪ ዓዲ ኣቶ ገብረህይወት ጸጋይን ሓላፊ ልምዓት ቡቕሊ ኣብ ንኡስ ዞባ በሪኽ መንእሰይ መሓሪ የዕብዮን ገሊጾም። ብተወሳኺ ኣብ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ቅሮራ፣ ኣፍዓበትን ሽዕብን ካብ 23 ክሳብ 25 ጥቅምቲ ብጠቕላላ ኣብ ኣስታት 1400 ሄክታር ዝተጸፈየ ኩብኩብታ ናይ ምቁጽጻር ዕዉት ስራሕ ከም እተሰላሰለ ካብቲ ዞባ ዝተረኸበ ዕለታዊ ጸብጻብ የነጽር። ብዘይካዚ ኣብ ውሱን ከባቢታት ዞባ ዓንሰባ፣ ከባቢ ኣስማጥ፣ ኣብ ዞባ ጋሽ ባርካ ድማ ኣብ ገለ ክፋል ንኡስ ዞባታት ከርከበትን ሰልዓን ዝተራእየ ኩብኩብታ ኣንበጣ ምድረ በዳ ናይ ምቁጽጻር መስርሕ ይካየደሉ ኣሎ። እቲ ካብ ጎረባብቲ ሃገራት ዝመጽእ ዘሎ ወራራት ኣንበጣ ገና ስለ ዘየቋረጸ፣ ሓረስቶት ዝኣኸለ ዘራእቶም ብኣጋ ክዓጽዱ፣ ንዝኾነ ተርእዮ ወራር ኣንበጣ ድማ ኣብ ከባቢኦም ንዝርከባ ዝምልከተን ኣካላት መንግስቲ ከም ወትሩ ቅልጡፍ ሓበሬታ ክህቡ ሚኒስትሪ ሕርሻ ደጊሙ ይጽውዕ። ኣብ ሆስፒታል ባጽዕ ምስ ካልኦት ክፍልታት ተደሪቡ ክሰርሕ ዝጸንሐ ክፍሊ ናጽላታትን ህጻናትን ርእሱ ዝኸኣለ ክፍልን መሳርሒታትን ተዋዲድሉ ብ25 ጥቅምቲ ኣገልግሎት ጀሚሩ። ሜዲካል ዳይሬክተር ሆስፒታል ባጽዕ ዶክተር በርሀ ተስፋይ ኣብ ዝሃቦ ሓበሬታ፣ ንናጽላታት ክወሃብ ዝጸንሐ ኣገልግሎት ብሰንኪ ጽበት ክፍሊ ከምቲ ዝድለ ከም ዘይነበረ ብምጥቃስ፣ እቲ ህንጻ መሰረታዊ ጽገና ምስ ተገብረሉ ግን ኣብ መሳርሒታቱን ዓቕሚ ሰቡን ድሕሪ ዝተገብረ ምምሕያሽ ዝሓሸ ኣገልግሎት ናብ ዝህበሉ ደረጃ ክብ ከም ዝበለ ገሊጹ። እቲ ኣገልግሎት ጀሚሩ ዘሎ ክፍሊ ዝተወጽዑ ናጽላታት ጥቡቕ ምክትታል ዝገብርሉ ምዃኑ ጠቒሱ ድማ፣ ኣገዳስነት ናይቲ ክፍሊ ኣብ ድሕነት ህጻናት ዓብዪ ኣስተዋጽኦ ከም ዘለዎ ሓቢሩ። ሓላፊ ምምሕዳርን ፋይናንስን ሆስፒታል ባጽዕ ኣቶ ይርጋ ጫነ ብወገኑ፣ ኣብ ዝሓለፈ ዓመታት ንድሕነት ኣደን ህጻንን ኣድማዕቲ መደባት ስለ ዝተተግበሩ፣ መጠን ሞት ኣብ እዋን ጥንስን ሕርስን ከም ዝነከየ ብምሕባር፣ ኣገልግሎት ጀሚሩ ዘሎ ክፍሊ ሕክምና ናጽላታት ኣካል ናቱ ከም ዝኾነ ኣብሪሆም። ኣብ ሆስፒታል ባጽዕ ድሕሪ ዝተገብረ መሰረታዊ ጽገና፣ መሰረታዊ ትሕተ ቅርጽን ኣገልግሎታትን ከም እተማልኣሉ ክፍለጥ ተኻኢሉ ኣሎ። ሓረስቶት 15 ምምሕዳራት ከባቢ ንዞባ ዓዲ ቀይሕ ካብ ጸያቕ ማዕጺድን ካብ ጎረቤት ሃገር ዝሰገረ ዕስለታት ኣንበጣን ንምድሓን፣ ምህርቶም ኣብ ቀፍኡ ንምእታውን መግቢ ጥሪት ንምእካብን ወፈራታት የካይዱ ኣለዉ። ሎሚ ዓመት ኣብተን ምምሕዳራት ከባቢ ካብ ዝተዘርአ ልዕሊ 6242 ሄክታር፣ እቲ 4913 ኣእካል፣ 1119 ጥረታት፣ 209 ሄክታር ድማ እንጣጢዕ ምዃኑ ኣብ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ ክኢላ ልምዓት ቡቕሊ ኣቶ ኣብርሃም በየነ ገሊጹ። ኩነታት ዘራእቲ ምስ ዝነበረ ክራማት ካብ ናብ ዝፈላለ ምዃኑ ዝጠቐሰ ኣቶ ኣብርሃም፣ ሓረስቶት ምምሕዳራት ከባቢ መንደፈራ፣ ኣውሆነ፣ ዓዲ ኻንታ፣ ተኾንዳዕን ማእለውያን ዝሓሸ እቶት ክረኽቡ ትጽቢት ከም ዝግበር ኣብሪሁ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ትማሊ 27 ጥቅምቲ ኣብ ከተማ ፔሻዋር ፓኪስታን ብዝተኻየደ ሽበራዊ መጥቃዕቲ ቦምብ ብውሕዱ ሸውዓተ ሰባት ከም እተቐትሉን ልዕሊ 80 ከም ዝቖሰሉን ተሓቢሩ። በቲ ኣብ ሃይማኖታዊ ማእከል ዝተፈጸመ መጥቃዕቲ ዝቖሰሉ መብዛሕትኦም ማህሰይቶም ከቢድ ብምዃኑ፣ ቁጽሪ ግዳያት ክዛይድ ከም ዝኽእል እዮም ሰብ መዚ ሲቪላዊ ድሕነት ዝእምቱ ዘለዉ። ሰብ መዚ ጸጥታ ፓኪስታን እቲ መጥቃዕቲ ልዕሊ 6 ኪሎ ዝምዘን ነታጒ ብምፍንጃር ከም እተፈጸመ እዮም ገሊጾም። ቀዳማይ ሚኒስተር ፓኪስታን ዕምራን ኻን ነቲ መጥቃዕቲ ብትሪ ድሕሪ ምኹናን፣ ገበነኛታት ኣብ ቅድሚ ሕጊ ንምቕራብ ዝካየድ ስርሓት ክሕይል ትእዛዝ ምትሕልላፉ ማዕከናት ዜና ኣቃሊሐን። ዛጊት ናይዚ መጥቃዕቲ ሓላፍነት ዝወሰደ ኣካል እኳ ተዘየለ፣ በቲ ኣብታ ሃገር ድልዱል ዕርዲ ንምምስራት ጻዕርታት ዘካይድ ዘሎ ሽበራዊ ጉጅለ ዳዕሽ ዝተፈጸመ ክኸውን ዘሎ ተኽእሎ ልዑል ምዃኑ እዮም ሰብ መዚ ጸጥታ ዝእምቱ ዘለዉ። ኣብ ደቡባዊ ሸነኽ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ብ26 ጥቅምቲ ጀሚሩ ብዝተኸስተ ሓደጋ ባርዕ መሮር ከቢድ ንዋታውን ኣከባብያውን ዕንወት ከም ዝወረደ ተቓሊሑ። እቲ ባርዕ መሮር ብብርቱዕን ደረቕን ንፋስ ተደፊኡ ኣብ ውሽጢ ሒደት ሰዓታት ናብ ልዕሊ 800 ሄክታር ከም ዝለሓመ ዝጠቐሱ ሰብ መዚ ኣሃዱታት መጥፋእቲ ሓዊ፣ ብዝተፈጥረ ስግኣት ልዕሊ 60,000 ካብ ቤት ንብረቶም ከም እተመዛበሉ ሓቢሮም። ብሰንኪ እቲ ሓደጋ ሰፊሕ ከባቢታት ኣገልግሎት ኤሌክትሪክ ተቋሪጽዎ ከም ዘሎ ኣረዲኦም። ኣብዚ እዋን እዚ ኣብ ሰፊሕ ክፋል ክፍለ ሃገር ካሊፎርኒያ ሓደጋታት ባርዕ መሮር ኣብ ምኽሳት ልዑል ዓቕሚ ዘለዎ ኩነታት ኣየር ከም ዘሎ እዮም ጸብጸባት ዝሕብሩ። ኣብዚ ዓመት እዚ ኣብቲ ክፍለ ሃገር ብዝተኸስተ ሓደጋታት ባርዕ መሮር 31 ሰባት ከም ዝሞቱ ዝጠቕሱ ጸብጸባት፣ ልዕሊ 1.6 ሚልዮን ሄክታር መሬትን ብኣሽሓት ዝቑጸር ኣባይትን ከም ዝዓነወ ይገልጹ። ዜና ንምዝዛም ኣርእስታቱ። መኸተ ምቁጽጻር ወራር ኣንበጣ ይቕጽል ኣሎ። ኣብ ሆስፒታል ባጽዕ መእለዪ ውጹዓት ናጽላታት ኣገልግሎት ጀሚሩ። ኣብ ፓኪስታን ብዝተኻየደ ሽበራዊ መጥቃዕቲ ቦምብ ብውሕዱ ሸውዓተ ሰባት ከም እተቐትሉን ልዕሊ 80 ከም ዝቖሰሉን ተቓሊሑ። ኣብ ካሊፎርኒያ ብዝተኸስተ ሓደጋ ባርዕ መሮር ከቢድ ንዋታውን ኣከባብያውን ዕንወት ወሪዱ። ዜና ተፈጺሙ።